ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ጸሓይ ብራኸ ወሲኻ ኣመና ክትብርትዕ ምስ ጀመረት፣ ኣብ እግሪ ሓንቲ ኦም ኮፍ ኢለን ጎረረአን ብማይ ኣተርኪሰን። ሮዛ ሓንሳብ ኮፍ ምስ በለት፣ ዳናጓ ረድረድ ስለ ዝበላ፣ መገዲ ምቕጻል ዓቐብ ኮይኑ ተሰሚዕዋ። ቁሩብ ጽንሕ ኢሎም ኣቶ በራኺ፣ "ንኺድ በላ!" እናበሉ ተበጊሶም። ሮዛ ጠጠው እንተኢላ ትወድቕ ኮይኑ ስለ ዝተሰምዓ፣ "ኣቦይ በራኺ፣ ሓንሳብ ባ ነዕርፍ" እናበለት ኣንቃዕሪራ ጠሚታቶም። "እዋዕ! ንዕዳ ሓቦ ግበር እዛ ጓለይ፣ ምስ ቀረብና። ገብርኤል ኣብ ዓባያ እኳ ከምኡ ዘይበለትሲ ንስኺ ደኺመ ክትብሊ ከለኺ ዘየምሕረልኪ? ኣብዚ ግብ ክንሓድር እንተኾይንና ኣብ እምበይቶ ክንመስሕ ኣለና። ምስ ሰብኣይኪ እባ ዕልል ክትሓድሪ? ኣጆኺ፣ ኣጆኺ እዛ ጓለይ ንዒ!" ምስ በልዋ፣ ንሰሎሞን ከይረኸበቶ መታን ከይትሓድር ስና ነኺሳ ብድድ ኢላ። ድኻማ ረሲዓ ምስ ሰሎሞን ዘሕለፈቶ ጥዑም ህይወት ጥራይ እናሓሰበት ድማ ብሓቦ ክትስጉም ጀሚራ። ኣብ ሓሳብ ጥሒላ ክትድሕር እንከላ፣ "ኣርክብ እባ፣ ዋዕ! ኣርክብ እባ ኣንቲ ሮዛ ጓለይ፣ ኣጆኺ፣ ዋዕ!" ይብልዋ። ከም ቆልዓ ዘብዘብ እናበለት ከኣ ተርክቦም። ከምዚ እናበለት ሓያል መገዲ ምስ ተጓዕዘት፣ ሰዓት 1 ገጸን እምበይቶ በጺሐን። ልብ ወለድ ዛንታ ሮዛን ሰሌን መበል 44 ክፋል። ኣብቲ ናብ ሸነኽ ምብራቕ ዝጥምት ዓቢ ህድሞ እንዳ ኣቶ በራኺ ምስ ኣተዋ፣ ኣእጋረን ብውዑይ ማይ ተሓጺበን፣ ቁሩብ ትንፋስ ድሕሪ ምምላስ፣ እንጌራ በሊዐን፣ ኣወል ቡን ሰትየን። ሮዛ ድኻማ ተዘርዚሩላ። ቡን ክሳዕ እትውዳእ ኣብ ልዕሊ ንእዲ ጎቦ ኮይና ንኣሰራርሓ ናይቲ ህድሞ ክትዕዘብ ጀሚራ። እቲ ህድሞ ይትረፍ ካብ ከተማ ወጺኣ ንዘይትፈልጥን ህድሞ ክትርኢ ናይ መጀመርያ ግዜኣ ንዝነበረ ሮዛ፣ ንሓደ ኣብ ገጠር ዝዓበየ ብዛዕባ ህድሞ ጽቡቕ ኣፍልጦ ዘለዎ ሰብ እውን እጹብ ድንቂ ዘብል እዩ ነይሩ። ህድሞ እንዳ ኣቶ በራኺ ብኹሉ መዳዩ ኣብ እምበይቶ ጥራይ ዘይኮነ ኣብ ሙሉእ እቲ ከባቢ ፍሉጥ እዩ ነይሩ። እቲ ትኽ ዝበለ ነዋሕቲ ኣዕኑድን ተጻዒንዎ ዝነበረ ኣግማልን ሰረወን ነንሓድሕዱ ብልዑል ጥበብ ስለ ዝተጋጣጠመ ካብ ሓደ ሙሉእ ኦም ተጸሪቡ ዝወጸ እዩ ዝመስል። ንቑመት ካብ ልዳት ክሳዕ ውሻጠ፣ ንጎኒ ድማ ቆፎ ንህቢ ካብ ዝነብሮ ቦታ ክሳዕ ንእዲ መርዓውቲ ዘሎ መንደቕን ምድሪ ቤትን ፈጺሙ ኣበር ዘይወጾ ፍሉይ ክእለት ናይ ሃነጽቱ ዘመስከረ ስራሕ ምዃኑ ዝኾነ ተዓዛቢ ዝሰማማዓሉ እዩ። መኪና ወይ ካሮሳ፣ ቦያን መጋዝን፣ ማርቴሎን መብረድን ኣብ ዘይነበረሉ እዋን ብፋስን ምሳርን ከምኡ ዓይነት ህንጻ ምስራሕ ቀሊል ጥበብ ከም ዘይነበረ ብዙሓት ዓበይቲ ዝምስክርዎ ሓቂ እዩ። ሰዓት 4:30 ምስ ኣኸለ፣ ኣቶ በራኺ ነተን ከደረይቲ ክውን ኢለን ስቤት ዘር ዘበላ በዓልቲ ቤቶም ተፋንዮመን ተበጊሶም። ንወይዘሮ ገብርኤላን ሮዛን ስዒመን ድሕሪ ምፍናወን፣ ሰብኣየን ብእዋኑ መታን ክምለስወን ኣብ ልዳት ህድሞ ደው ኢለን፣ "ሓጻር መንገዲ እያ ተሪፋትኩም ዘላ፣ በረድ ከይጸልመተ ተመለሱ ኢኹም" ኢለንኦም ብሓውሲ ለበዋ። ኣቶ በራኺ ንዘረባ በዓልቲ ቤቶም ብእወታ ተቐቢሎም፣ "ሃየ በሊ ሮዛ ጓለይ፣ ቅልጥፍ ቅልጥፍ ንበል። ጽቡቕ እንተኸድና ኣብ ፍርቂ ሰዓት ንላዕሊ ክትወስደልና እያ። መሬት ከይጸልመተ መታን ምሕዳረይ ክምለስ ከም ናይ ዓንተቦ ገፈፍ ኣይትበሊ እናበሉ ስጉምቶም ከቐልጥፉ ጀሚሮም። ሮዛ ብሓድሽ ሓይሊ እናሰጎመት ክትስዕቦም እንከላ፣ ኣእምሮኣ ብዛዕባ እቲ ኣዝዩ ዝመሰጣ ህድሞ ጥራይ ይሓስብ ስለ ዝነበረ፣ ኣንቱም ኣቦይ በራኺ፣ እዚ ገዛኹምሲ ክንደይ ይጽብቕ! ብኸመይ ከ ሰሪሕኩሞ? ክትብል ተወኪሳቶም። ሕቶኣ ናብ ናይ ንእስነቶም ተዘክሮታት ስለ ዝመለሶም፣ ዝን ድሕሪ ምባል፣ ንመስርሒኡ ዝኸውን ኣእዋም ካበይ ረኺብኩም ትብል ዘላ መሲልዎም። ነዚ ቃላት ጎልጎል ርኢኺ ክትግረሚ ሓቅኺ ኢኺ። ወዮ ሎሚ ደኣ መሬት በሪሱ ይረኣየኩሎ እምበር፣ እዚ ኩሉ ዝሓለፍናዮ ጎላጉልን ስንጭሮታትን ጥልያን ከየብረሶ ከሎ ዘይድፈር ጫካ እዩ ነይሩ። ቆልዑ ኬንና ጠለ በጊዕ ክንወፍር ከለና፣ ኣራዊት ዘገዳም ፈሪሕና ርሑቕ ንኸይድ ኣይነበርናን። ካብቲ ቀትሪ ዘዕረፍናሉ ቦታ ቁሩብ ነጀው ምጽእ ኢልካ ኣብ ዘሎ ኮረቢት ንጸጋም ምልዖ ዓየን ዓጋምን ክንበልዕ ሰለል ክንብል ኣብ ቀላይ ክንሕምብስ ክንውዕል ከለና ሕጂ ኮይኑ ይስማዓኒ። ኣይ፣ ሽዑ ዝነበረ ኣጻሕድ፣ ኣውሊዕ፣ ሓንስን ሰራውን ንዘንተ ኢለ ዝበርስ ኣይመስልን እዩ ነይሩ። እዚ ኩሉ ኣዕኑድን ኣግማልን ካብኡ እዩ ተጎኒኹ። ኣቦይ መንግስተ ሰማይ የዋርሶም፣ ነፍሲ ወከፍ ዓንዲ ትኹን ገመል ካበይ ከም ዝተቖርጸት ክሳዕ ዕለተ ሞቶም ይዝክርዎ ነይሮም እዮም። ሽዑ እዛ ኣስመራ ከይተረፈት ገጠር እያ ነይራ። ቆልዓ ከለኹ ኣቦይ ፌርሞ ዝበሃል ኣባቕል ናይ ወተሃደራት ጥልያን ሒዞም ኣብዚ ሕጂ ጣባ ዝበሃል ቦታ ሰርሑ ስለ ዝነበሩ ተላኢኸ ናብ ኣስመራ ኸይድ ነይረ። ኣብቲ ግዜ እቲ እዚ ሕጂ ገዛ ባንዳ ዝበሃል ዘሎ ቦታ በላልስ ዝመልኦ ዱር ኮይኑ ባርኔጣ ዝወደዩ ጠላይን ግንጽል ገይሮም ኣናቲለ ክሃድንሉ ውዕሉ ነይሮም። ሎሚ ግን እነሀልኪ መሬት ባዲሙ ንህድሞ መስርሒ ዝኸውን ገመል ኣበይ ክርከብ? ኢሎም ብምስትንታን መሊሶምላ። ዘረባ ጋን ኮይንዋ። ሽዑ ኣግማል እውን ብዙሓት ነይረን ዲኹም ትብሉኒ ዘለኹም ኣቦይ በራኺ? ክትብል ከም ብሓድሽ ንድሕሪት መሊሳቶም። ኣቶ በራኺ ብሕቶኣ ፍሽኽ ድሕሪ ምባል፣ እዋዕ፣ ምዃን ሓቅኺ ኢኺ ከምኡ ክትብሊ። ወሪዱኪ ምስ ሶራታት ስለ ዝዓበኺ ኣበይ ኢልኪ ክትፈልጥዮ? ብምባል ትርጉም ዓንዲ፣ ገመል፣ ሰረወ ወዘተ ብዝርዝር ኣረዲኦማ። እሞ ነዚ ህድሞኹም መን ሰሪሑልኩም? ብዙሕ ገንዘብ ዶ ወዲኡ? እቲ ቀደም ስዋን ሕሩድን ኣዳሊኻ ብወፈራ ስለ ዝሰርሖ ደሓን እዩ። እቲ ሰብ ዓቕሚ እዩ ነይሩ። ሎሚ ግን ምእንቲ ርእሱ ኣግራብ የለን። ግዜ ሓሲሙ ኸኣ ኩሉ ሰብ ድራሩ ከማእርር ነናብ ዋኒኑ ስለ ዝወፍር፣ ወፈራ ኣሎ ኢልካ ዝሰምዓካ ሰብ ኣይትረክብን ኢኻ። ሎሚ ይትረፍ ወፈራ፣ ነዛ ንእሽቶ ውራይ ክትገብር እኳ መቕርብካ ተዘይሓጊዝካ ዝከኣል ኣይኮነን። ሰብ ገንዘብ ለሚዱ ቦኺ። ኣብዚ እዋን እዚ ህድሞ ክትሰርሕ ካብ ምፍታን፣ ከምዚ ናይ ኣስመራ ዓቢ ቪላ ክትሰርሕ ይቐልል። ህድሞ ኸኣ ኣቦታትና ጽኒሖምልና እምበር፣ መዕነዊ ባህርያዊ ሃብቲ ሃገር ስለ ዝኾነ፣ ብወገነይ ክተባባዕ የብሉን በሃላይ እየ። ገረብ ዘይብሉ ሃገር ልክዕ ስልማታ ከም ዝተቐንጠተት መርዓት እዩ ቦኺ። እምበር ኣቦይ ከም ዘዕለሉኒ፣ ብፍላይ ጥልያን ቅድሚ ምምጽኡ ዝባን ከበሳ ብምሉእ ዱር እዩ ነይሩ። ኣራዊት ስለ ዝበዝሕዎ ድማ ንበይኑ ዝገይሽ ሰብ ኣይነበረን። ጥልያን ድሕሪ ምእታዉ ግን መገዲ ባቡርን ጽርግያን ተጀሚሩ፣ ፋብሪካታት ተሃኒጹ፣ ሰብ ገንዘብን ምቾትን ለሚዱ። ሽዑ ወያ መሬት ዋና ዘይብላ ተሪፋ እነሀልኪ። ሎሚ ይትረፍ ንዓንድን ገመልን ዝኸውን ኦም፣ ኣንስትና ቡን ዝቐልዋሉ ቀሸም ስኢነን ኣእዳወን ከንድዳ ቁሩብ ተሪፍወን ኣሎ። ነዛ ስንና ዝኸውን መወጽ እንዲ ጨኒቑና ዘሎ ኣንቲ ሮዛ ጓለይ፣ ነሕልፎ ዘለና ናብራ ቀሊል መዓስ ኮይኑ? ኣንስቲ ሓጹርና መሸታ ደንበ ጋህ ኣቢለንኦ ኣብዑር ብቑሪ ትካሎም እዮም ዝሓድሩ ዘለዉ። ኣምላኽ ሓግዝ እዩ ዝበሃል ኣቦኺ። እዋይ! ትርር ኢላ ዓቐበት ወዲኦም ጽርግያ ምስ ሰገሩ፣ ኣብ ጫፍ ናይቲ ብማዕዶ ዝረአ ዓዲ ክልተ ዕጡቓት ተጋደልቲ ኣጓኒፎሞም። ሰላምታ ድሕሪ ምልውዋጦም፣ ወይዘሮ ገብርኤላ ዘንቢለን ኣብ መሬት እናቐመጣ፣ ዞም ደቀይ፣ 51 ዝበሃሉ ተጋደልቲ ኣበይ ኮን ንረኽቦም ንኸውን ዞም ደቀይ ብሩኻት? ሓቲተንኦም ከም ርብጽ ኢለን። እንዳ 51 እንዳ ንመን ደሊኽን? ሓቲቱ እቲ ጽቡቕ ጋምባለ ዝነበሮ እዝን ኢሉ ደልዳላ መንእሰይ። ንሰለሙን ዝበሃል ኢና ደሊና ዘወደይ። ቀይሕ ንውሕ ኢሉ እዩ መዓረይ። ሰለሙን? ሰለሙን፣ ሰለሙን፣ ሰለሙን እናበለ ርእሱ ክደርዝ ጀሚሩ። ኣብ ቦጦሎኒና ሓደ ሰለሙን ዝበሃል ብጻይ ኣሎ። ንሱ ግን ከደራይ ኮይኑ ሕጽር ኢሉ እዩ። መምህር እናበሉ እዮም ከኣ ዝጽውዕዎ። ጌጋ ክልኣለይ እምበር ቅድሚ ወርሒ ኣቢላ ሰበይቱ ካብ ዓዲ መጺኣቶ ክብሉ ሰሚዐ ነይረ። ሮዛ እቲ ዝዝረብ ዝነበረ ቃላት ክወሓጠላ ኣይከኣለን። ናይ ከረን ፍጻሜ ዝድገም ዘሎ ኮይኑ ጥራይ ድማ ተሰሚዕዋ። ነቶም ክልተ ተጋደልቲ ብዝተወጠረ ስምዒት ክትጥምቶም ጸኒሓ ኸኣ፣ ኣንቱም ኣሕዋተይ፣ እዚ ሰለሙን ንብሎ ዘለና ኣብዛ ግንባሩ ንእሽተይ ብርቂ ሓላቶ። በጃኻትኩም ተሓጋገዙና። ደሓር ከኣ ቅድሚ ሰለስተ ሰሙን ኣደይ መብራት ኣብዚ ዓዲ ረኺበንኦ ነይረን እየን እኮ። ኢላቶም። ወይዘሮ ገብርኤላ ብወገነን ኣብ ሻቕሎት ተሸሚመን። ሮዛ ሰለስተ ቅነ ምባላ ደስ ስለ ዘይበለን ድማ፣ እወ፣ መብራት መሓዛይ ቅድሚ ክልተ ሰሙን ኣብዛ ዝግብ ምስ ሓደ ንእሽተይ ተጋዳላይ ብኣካል ረኺበን ኣዘራሪበንኦ ነይረን። ተጋግየን ከይበሃል ከኣ ሓያለ ኣዕሊለንኦም። ኢለን ዘረባ ከዕርያ ፈቲነን። እቶም ተጋደልቲ በቲ ገርሃዊ ኣቀራርባ ክልቲኤን ፍሽኽ ድሕሪ ምባል ንሓጺር ህሞት ዝን ኢሎም ጸኒሖም። እምባእ፣ ኣታ ዝምዳ ሰለስተ ኮሚሽነር ጋንታ ደኣ ከይከውን? ምስ በለ እቲ ከይተዛረበ ዝጸንሐ ተጋዳላይ። እዚ ብጻይ ሓቂ ኣሎ። ልክዕ ነዚ ትብሎ ዘለኺ ብጻይ ዝመስል ኣብ ቦጦሎኒ ሰለስተ ኣሎ። ንሱ ግና ደቂ ሓይሉ ካስትሮ እዮም ዝብልዎ። ኣስዒቡ እቲ መጀመርያ ዝተዛረበ ሓንሳብ ናብኣተን ሓንሳብ ከኣ ናብ ብጻዩ እናጠመተ። እወ፣ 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 ንሱ ኸውን ኣለዎ። እናበለ ብእወታ ርእሱ ነቕኒቑ እቲ ካልኣዩ። ወይዘሮ ገብርኤላ፣ ወይለከ፣ ካስትሮ ኢልካ ኸ እንታይ ዘረብኡ እዩ ደቀይ? ኣይፋልካን ዘወደይ። እዚ ዝብለካ ዘለኹሲ ሰለሙን ግራዝማች ስዩም እዩ ዝበሃል። ኣብ ከረን ዝረኸብናዮም ብጮትኩም ወዲ ስዩም ከም ትብልዎ ሓቢሮምና ነይሮም። ስም ተጋጊኻ ከይትህሉ ጽቡቕ ጌርካ ዘክር ዘወደይ። ኢለንኦ ብውሽጠን ኣመና እናተሓቑና። ብዛዕባ ተጋደልቲ ዝያደን ኣፍልጦ ዝነበሮ ኣቶ በራኺ ኸኣ፣ ሓንሳብ እሞ ጽንሒ ኣንቲ ገብርኤላ፣ ኣይትተሃወኺ ቁሩብ ዓቕሊ ግበሪ። ዋዕ! ከማና ክትሓስቢ እዮም እኮ በልክን። ተጋደልቲ ሰራዊት ስለ ዝኾኑ ብሳጓ እዮም ዝጸዋውዑ። ነፍሲ ወከፍ ተጋዳላይ ሳጓ ከም ዘለዎ ክትፈልጢ ኣለኪ። እቲ ሳጓ እውን ናይ ዓዲ ዘይኮነ ባዕላቶም ዘውጽኦ ምዃኑ ፍለጢ። ኢሎም ገሲጾመን። እቶም ተጋደልቲ ሰሓቖም ክቆጻጸሩ እኳ ተዘይከኣሉ፣ ክምስ ጥራይ ብምባል ኣብ ንሓድሕዶም ብትሕቲ መልሓሶም ድሕሪ ምዝርራብ፣ እስኪ ሰዓባና ኢሎም ገጾም ብምግልባጥ መሪሖመን ተበጊሶም። ሓጺር መገዲ ተጓዒዞም ንምዕራብ ኣብ እትጥምት መረባዕ ምስ በጽሑ ኸኣ፣ ኣብ ልዳት ደው ኢሉ ንዝጸንሖም ጽልም ኢሉ ኮርዳት ጸጉሩ ተጋዳላይ፣ በል ተመሊስና ካጫረ፣ እዞም ኣጋይሽ ንሰሎሙን ዝበሃል ብጻይና እየን ዝደልያ ዘለዋ እሞ፣ ከም ገለ እንተፈለጥካ ኢልና ኢና ኣምጺእናየን። ኢልዎ እቲ ቁመት ውስድ ዘብል ቀይሕ ጎበዝ። ጫረ ሓፍቱን ኣዲኡን እየን ዝኾና ዝብል ግምት ኣሕዲሩ፣ ክላ ክላ፣ ንሰሌ ደኣ ትረፍ ንስኻትኩም እዮም ደኣ ብርጌድ ፖለቲካ ክምህሮም ዝውዕል ደቂ ሓይሉ ካብ ስሙ ዘይፈልጦ ንኻስትሮ እየን ዝደልያ ዘለዋ። ኢልዎም ብኽምስታ ደርጊ ስኑ እናጋልሀ። ከም ጠባይ ፍሕሽው ምቕሉልን ተጫራቓይን እዩ። እቶም ክልተ ተጋደልቲ፣ ርኢኻ ዶ? ጽቡቕ ገሚትና ኔርና። ኢሎም ኣራእሶም ነቕኒቖም፣ ነንሓድሕዶም ተጠማሚቶም ድማ፣ በላ እንቋዕ ሰለጠክን፣ ደሓን ኣምስያ። ብምባል ተመራሪሖም ብግስ ኢሎም። ዋይ፣ ጽንሑ በሉ እዞም ደቀይ ብሩኻት። እዚ ኹሉ ኣድኪምናኩምሲ። ኢለን ዘንቢለን ብምኽፋት ድጋም ሕምባሻ ሂበን። በሉ ጽኑዕ የርግጽኩም እዞም ደቀይ ብሩኻት፣ ጽኑዕ የርግጽኩም። ኢለንኦም። ጫረ፣ በል ሓንሳብ ኣብ ጽንሓኒ፣ ኣብ ቀረባ እዩ ዘሎ ክጽውዓልክን እየ። ኢልወን ንየማን ብምዕጻፍ ንገለ ካልኢታት ተፈልይወን። ንኣባል ምልክት ዝነበረ ብጻዩ መልእኽቲ ከሕልፍ ነጊሩ ድማ ናብኣተን ተመሊሱ። ሮዛ ንበይኑ ክምለስ ምስ ረኣየቶ ዝሰኣኖ መሲልዋ ልባ ክትምሸጥ ቀሪባ። ኣይጸናሓካን ድዩ ደኣ? ክትብሎ እናሓሰበት እንከላ፣ ቀልጢፉ ክመጽእ ከም ዘለዎ ነጊረዮ ኣለኹ፣ ብዙሕ ኣይክድንጉየክን እዩ ኢልወን ኣብ መረባ ኣትዩ። ሮዛ ብትሕቲ መልሓሳ፣ ግራሴ ድዩ? ኢላ ኣብ ጸግዒ ናይቲ መንደቕ ኣብ ዝነበረት ዕብይ ኢላ ደንጎላ ኮፍ ኢላ። ሽዑ ኣቶ በራኺ፣ በላ ኣብዚ ብጻሕ ካብ በጻሕክን መሬት ከይመሰየ ኸይድ፣ ሰኑይ ኣንጊሀ ክመጽእ ስለ ዝኾንኩ ተቐሪብክን ጽንሓኒ ኢኽን ኢሎም ተፋንዮመን። ጫረ መረብዑ ዓጽዩ መሪሕወን ናብታ ከም መቐበል ኣጋይሽ ዝጥቀሙላ ገዛ ተበጊሱ። 10 ስጉምቲ ዝኸውን ምስ ከደ፣ ኣብ ሓንቲ ብጎና ምስ መረባዕ ዝለገበት ግፍሕ ኢሉ ደንበ ዝነበራ ህድሞ በጺሖም። ኣለኹ ዶ ምሕረት? ኢሉ ተዳህዩ ኣብ ገበላ ናይቲ ህድሞ ኮይኑ። ኣብ ውሻጠ ዝጸንሐት ምሕረት፣ ኣቤት! እናበለት ናብ ምድሪ ቤት ቅልቅል ኢላ። ቀያሕ ምጭውቲ መንእሰይ ኮይና ርእይ ምስ ኣበለተን ብሕፍረት ከም ድንን ኢላ። ሃየ በላ ካብ ኣስመራ ዝመጻ ኣጋይሽ ተቐበሊ ኢልዋ ጫረ። ምሕረት ብብሩህ ገጽ ምስ ሰዓመተን፣ ኣዲኡን ሓፍቱን ንኻስትሮ እየን፣ ፈሊጥክዮ ዶ ኣለኺ ንኻስትሮ? ኢልዋ ቆላሕትኡ ካብኣተን ናብኣ እናሰደደ። ሽዑ ወይዘሮ ገብርኤላ፣ በዓልቲ ቤቱ እያ ዘወደይ፣ በዓልቲ ቤቱ እያ መዓረይ። ኢለን ኣሪመንኦ። ምሕረት መልሲ ከይሃበቶ፣ በዚ ኮፈላ፣ በዚኣ ንዕነ ኮፈላ። ኢላ ኣብ ሕጽር ዝበለ ንእዲ ብርከ ምስ ኣስበረተን፣ ሓዊ ከተናኽስ ኣብ ሸበድበድ ክትኣቱ እንከላ፣ ጫረ ዘቋረጾ ስራሕ ክውድእን ናይ ሰሎሙን መልእኽቲ ክእርምን፣ በለ ቀልጢፈ ክምለስ እየ ተጋየሽን ኢልዋ ናብ ቦትኡ ተመሊሱ። ምሕረት ናብቲ ቡን ክትቀራርብ ናብ ውሻጠ ምስ ኣተወት፣ ሮዛ ነቲ ተኸዲናቶ ዝመጸት ገፍላው ቀምሽ ኣውጺኣ፣ ነታ ሰሎሙን ቅድሚ መርዕኦም ኣብ ኣዲስ ኣበባ ዝዓደገላ ንመዘከርታ ክትኮና ኣብ ከውሒ ዓቑራታ ዝነበረት ሰማያዊት ጎናን ካብ ዘንቢል ኣውጺኣ ተኸዲና። ነቲ ተጠቕሊሉ ዝነበረ ሃሪ ዝመስል ጸጉራ ዘርጊሓ ድሕሪ ምትዕራይ ድማ ብዓቕሊ ተጸብያ። ቡን ክሳዕ እትፈልሕ ምሕረት ብዛዕባ ተጋደልቲ ከተዋግዐን ጀሚራ። ወይዘሮ ገብርኤላ ተገዲሰን ክሰምዓ ከለዋ፣ ሮዛ ግና ሰሎሙን ደንጊዋ እናሳዕሰዓታ ትርኢ ስለ ዝነበረት ኣየቃለበትን። ኣወል ቡን ክትቅዳሕ እንከላ፣ እቲ ድፋዕ ዝብልዎ ርሑቕ ድዩ ካብዚ? ክትብል ተወኪሳታ። ምሕረት ንገዛእ ርእሳ ክቱር ናፍቖት ናይ ተጋዳላይ በዓል ቤታ ስለ ዝነበራ፣ ናይ ሮዛ ምርባጽ ክትርድኦ ኣይጸገማን። ኣይ፣ ቀረባ እዩ። እዛ ቡን ከይሰተናያ ደበኽ ክብል እዩ። ኣጆኺ። ዝብል መልሲ ሂባታ። ብርቱዕ ናፍቖት ንዝነበራ ሮዛ ግና፣ ቡን ፈሊሓ ክሳዕ እትስተ ዘሎ ግዜ ኣዝዩ ነዊሕ እዩ ነይሩ። ልቢ ወለድ ዛንታ ሮዛን ሰሌን፣ ምዕራፍ 14። ብድሆ ከጋጥም እንከሎ፣ እታ ውፍይቲ ልቢ ፍታሕ ከተናዲ ከላ፣ እታ ክትውስን ዘይትኽእል ልቢ ግና መህደሚ ሃሰስ ትብል። ኣንዲ ኣንድሩስ። ዕርዲ ሰራዊት ህዝባዊ ግንባር ብቕንያቱ ተዛማዲ ሰላምን ጽምዋን ሰፊንዎ ስለ ዝቐነየ፣ ነፍሲ ወከፍ ኣሃዱ ኣብ ስሩዕ ኣካዳሚያውን ፖለቲካውን ትምህርቲ እዩ ኣድሂቡ ነይሩ። ጸላኢ ስለ ዘይወፈረ ግና፣ ድቃስን ዕረፍትን ክህሉ ፈጺሙ ዝሕሰብ ኣይኮነን። እቲ ዕረፍቲ ዘይለመደ ተጋዳላይ፣ ዕጥቁ ከተዓራሪ፣ ቀጻሊ ፖለቲካዊ ትምህርቲ ክሰንቕ፣ መሃይምነት ንምጥፋእ ዘመተ ከካይድ፣ ፈኺሱ ንዝተራእዮ ዕርዲ ከደልድል፣ ኣብ ቀጻሊ ሃለኽለኽ ይርከብ ነይሩ። ካስትሮ ኣብ ብርኽ ዝበለ ናይ ዋርድያ ቦታ ኮይኑ፣ ብሸነኽ የማኑ ናብ ዝነበረ ዕርዲ እናመልከተ፣ ሓቂ ንምዝራብ፣ ድፋዕ እኳ ከም ሎሚ ኣይደልደለን። እዛ ኣብ ስግርና ዘላ ልጥልጥ ዝበለት ቦታ ግና ቁሩብ ተሰክፈኒ ኣላ። እምንን ኣጉናድን ወሲኽና ሓመድ እንተንድብድባ ጽቡቕ ነይሩ። ኢልዎም ነቶም ኣፍራዛን ባዴላን ሒዞም ወኻዕ እናበሉ ድፋዕ ዘተዓራርዩ ዝነበሩ ብጾቱ፣ "ጽቡቕ ኣለኻ ኣስሮ፣ ጽባሕ ንገብራ ኢልና እምበር ኣስተውዒልናላ ኣለና።" መሊስሉ ሓደ ካብኣቶም ናብ ሃለቃ ገጹ እናጠመተ። "ሓቁ ኣለኻ ኣስትሮ፣ ኣነ እውን ኣካዳሚ ተሪፉ ጽባሕ ክትስራሕ ኣሽበልኩ።" ወሲኹ ሃለቃ ናብ ካስትሮ ቁሊሕ እናበለ። ካስትሮ ብወገኑ፣ "ኣየ ሃለቃ፣ ሕጂ እኳ እንግሊዝኛ ጸሊእኻ ኢኻ እምበር ስራሕ ፈቲኻ እኮ ኣይኮንካን።" ክብል መሊስሉ። ብስራሕ ዝመጸ ይትረፍ ኣብ ሓይሊ ኣብ ምሉእ ቦጦሎኒ ፍሉጥ ዝነበረ ሃለቃ ደኒኑ ክኹዕት ጸኒሑ ርእሱ ብምቕናዕ፣ "ብስራሕ ዝመጸስ ከም ዘይሕመ ስለ ዝፈልጥ ቅጭጭ ኣይብለንን እዩ። የግዳስ መሲልካ እምበር ማርያ ኣደይ ጽባሕ እንታይ ከም ዘለና እውን እፈልጥ ኣይነበርኩን።" ክብል መሊስሉ። ካስትሮ፣ "ሃባ እስኪ እቲ ፍራዛ፣ እሰርሕ ኣለኹ ክትብል ዲኻ?" ኢሉ ካብ ሃለቃ ኣፍራዛ ተቐቢሉ ክኹዕት ጀሚሩ። ቅንዕ ጉብጥ ክብል እንከሎ ትዓርብ ዝነበረት ጸሓይ ዓይኑ እናወግኣቶ ሰብነቱ ክሳዕ ዝረስን ድሕሪ ምኹዓት፣ "ሃየ በሉ ሓመድ ኣውጽኡ ሕጂ!" ኢሉ ኣብ ጎኒ ሃለቃ ደው ኢሉ ቁሩብ ምስ ኣስተንፈሰ ኸኣ፣ "ስማዕ እንዶ ሃለቃ፣ ግን ስለምንታይ ኢኻ ንእንግሊዝኛ ትጸልኣ?" ኢልዎ ከዛርቦ ስለ ዝደለየ። "ግደፈና በጃኻ፣ ሰብ ቋንቋ ጥልያን እምሃር እምበር እንግሊዝኛ ከ ቋንቋ ተባሂሉ ድዩ? ዋይ! ኣብ ጥልያን እንተ መጺእካ ገዛ ክትብል ካዛ፣ መኪና ክትብል ማኪና፣ ባንዴራ ክትብል ባንዴራ እዩ ዝበሃል። ኣብ እንግሊዝኛ ግን ገዛ ክትብል ሃውስ፣ መኪና ክትብል ካር፣ ባንዴራ ክትብል ድማ ፍላግ። ዋይ!" ኢሉ ድሕሪ ምስሓቕ፣ "ነዚታሲ ከመይ ኢለ ክሕዞ ትደልየኒ ኣለኻ? ደሓር ከኣ ጽባሕ ንስውእ ኣበየናይ ዓዲ ኸይድና ክንዛረበሉ ኢልካና ኢኻ እንታ ካስትሮ? ዋዕ!" ዝብል መልሲ ሂብዎ። ኩላቶም ብሓባር ስሒቖም። ካስትሮ፣ "ሃለቃ፣ በቃ እዛ ናይ ቀቢጸ ተስፋ ዝኾኑ ሰባት ዘረባ ክንደይ ግዜ ክትእረመላ ብዙሕ ግዜ ተነጊርካ ከሎ ገና ኣይሓደግካያ። ሓደ ፈላስፋ እንታይ ኢሉ መስለካ? መወዳእታ ዓለም ጽባሕ እንተኾነ እውን ሎሚ ሓንቲ ገረብ ለሚን ትኸል ክብል ተዛሪቡ። ወዲ ሰብ ክሳዕ ዕለተ ሞቱ ተስፋ ቆርጽ ከም ዘይብሉ ንምርዳእ ዝተዛረቦ ቃላት እዩ ነይሩ። ስለዚ ንስኻ ኸኣ ኣብ ክንዲ ክንስዋእ ኢና እናበልካ ሌፍ ምባል፣ ክንሰርሕ ኢና፣ ክንመሃር ኢና፣ ክንምዕብል ኢና እንተትብል ምሓሸካ ነይሩ። ተዋጋኣይ ምዃንካ ንፈልጥ ኢና።" ኢልዎ ክምስ እናበለ። "ወይ ሰበብ! በዓል ንስኻ እኮ ኣይትእመኑን ኢኹም። ጽባሕ ንግሆ ኸኣ ኣንነት ኣለካ ዶ ትምክሕታዊ ኢኻ ኢልኩም ከማን ትነቕፉና ትኾኑ። ዋይ! ምዃን ባዕለይ የሽቢዐኩም። ንሱ እኳ ክውሕደኒ ወይ ኣነ። ኡ!" ኢሉ ዳርጋ ንኹላቶም። "እዋእ፣ እሞ ንዓና እንታይ ትብለና ኣለኻ? ባዕልኻ ነብስኻ ዘይትነቅፍ።" ኣስዒባ ርሂጸ በላዕ ቆላሕታኣ ናብ ሃለቃ እናሰደደት። ኩላቶም ብሰሓቕ ተተውሺሖም። "ጽንሒ ኣንቲ ፈንቋጽ፣ ሓለቃ ሕውየ ሕደገኒ እንተዘየብለኪ ክትርእይኒ ኢኺ፣ ከርእየኪ እየ!" ኢሉ ፈኪሩላ። ሃለቃ ምስ ኣዋልድ ክንድዚ እኳ ኣይኮነን፣ ንርሂጸ በላዕ ግና ብቖራጽነታ ስለ ዘድንቓ ኣዝዩ ዝፈትዋ ነይሩ። ብኸምዚ መስርዕ ኣብ ስራሕን ዋዛን ተጸሚዳ እንከላ፣ "ካስትሮ!" ዝብል ጻውዒት ካብ ማዕዶ ተሰሚዑ። ካስትሮ ሒዝዋ ንዝጸንሐ ኣፍራዛ ንሃለቃ ኣቐቢሉ ብግስ ኢሉ። "ዕኳቶ ሓመድ ከየውጻእካ ትኸይድ ስለ ዘለኻ ክንጽበየካ ኢና ካስትሮ፣ ከይትድንጒ!" ኢልዎ ሃለቃ። ካስትሮ ኣብ ውግእን ኣብ ፖለቲካዊ ትምህርትን ኣብ ኣካዳምን ኣብ ማእቶትን ኣዝዩ ንጡፍ ስለ ዝነበረ፣ ሃለቃ ኣመና እዩ ዝፈትዎ። ስለ ዝኾነ፣ ኣብ ግዜ ዕረፍቱ ኣብ ክንዲ ምስ ካልኦት ደቂ መስርዑ ዘዕልል፣ ናብ ካስትሮ እዩ ዝጎይ ነይሩ። "ኣንታ ሃለቃ፣ ምሸት ምድሪ እሞ ናበይ ከየብል ኢኻ ፈሪሕካ? ኣለኹ ክምለስ እየ።" ኢሉ ንታሕቲ ገጹ ኣንቆልቂሉ። ኣቡ ዓፋን ብማዕዶ ክመጽእ ምስ ረኣዮ፣ "ዕጥቂ ለክም ካስትሮ!" ኢልዎ። ገጹ ገልቢጡ ናብ ብጾቱ ብምምላስ ከኣ፣ "በሉ ኣይትሕመቑ ብጾት፣ ጦፍያ መስለኒ።" ኢሉ ብረቱ ድሕሪ ምሕንጋጥ ናብ ኣቡ ዓፋን ገጹ ቀጺሉ። ምስ ኣቡ ዓፋን ሰላምታ ምስ ተለዋወጡ ኸኣ፣ "ጠይብ ካስትሮ!" ኢሉ ጀሚሩ ድምጹ እናጎተተን ነታ ቀጣን መንከሱ ብኸብዲ ኢዱ እናደረዘን። "ሰበይትኻ ወኣደኻ ኣብ ዝግብ መጺአን ኣለዋ ዝብል መልእኽቲ ሰዲዱ ኣሎ ጫረ። ስለዚ መሬት ከይመሰየ ቅልጥፍ ኢልካ ተበገስ በስ።" ኢልዎ ድምጹ እናጎተተ። ካስትሮ በቲ ሃንደበታዊ ብስራት ገጹ ከም ቅጽበት ተቐያይሩ። ዘፍቀራ በዓልቲ ቤቱ ካብ ልቡ ርሒቓ ስለ ዘይትፈልጥ ንዕኡ ክትረክብ ክንደይ መሰናኽል ሓሊፋ ምምጻኣ ኣዝዩ ደስ ኢልዎ። በቲ ካልእ መዳይ ግና በዓልቲ ቤተይ መጺኣ ኢሉ ብጾቱ ጠንጢኑ ክኸይድ ምስቲ ሽዑ ዝነበረ ሰውራዊ ባህሊ ዝቃዶ ኮይኑ ስለ ዘይረኸቦ ሓሳባቱ ተዘራሪግዎ ኣብ መንጎ ተቐርቂሩ። እምቧእ፣ ናይ ሮዛስ ደሓን፣ እታ ዓባይ ሰበይቲ ከመይ ኢላ ክኢላ በጃኻ? እምቧእ። እናበለ ካብ ክልተ ጽቡቕ ነገራት ሓዲኡ ምረጽ ተባሂሉ ምውሳን ከም ዝሰኣነ ቆልዓ ክሳዱ ቁልዕጽዕጽ ኣቢሉ። ኣቡ ዓፋን ጠባይ ካስትሮ ስለ ዝፈልጥ ብዘይ ቀልዓለም በተጊሉ ምብጋስ ከም ዝጸገሞ ተረዲእዎ ሰዓቱ እናረኣየ፣ ስምዓኒ ያ ዞል፣ መሬት ከይመሰየ ተበገስ። ባዕልኻ ዝፈጠርካዮ ነገር እኮ ኣይኮነን። ያሬድ ከምዚ ናትካ ዕድል ንኹላትና ፈጢሩልና። ያላ ግዜ ከይቀተልካ ተሓረክ በስ። ኢልዎ ብግስ ኢሉ። ከም ብሓድሽ ገጹ ገልቢጡ ኸኣ፣ ስምዓኒ ያ ዞል፣ እዚ ድፋዕ ከምዚ ትርእዮ ሰላም ስለ ዘሎ፣ ተብተብ ከይበልካ ምስኣተን ክትቅኒ ኣለካ። እናበለ ካብ ሕጉኡ ትምባኾ ሰፊፉ። እምቧእ፣ ኣታ ኣቡ ዓፋን፣ ተጸሊልካ ዲኻ? ዕልል እንተሓዲረ ንኹሉ እንድዩ። ትም ኢልካ ዘረባ ኣይተብዝሕ ካስትሮ፣ ከም ዝበልኩኻ ጥራይ ግበር። ያላ ተበገስ ሕጂ። ኢልዎ ኣቡ ዓፋን ድምጹ ኣትሪሩ። ኮይሶም በል፣ ደሓን ኣምሲ። ኢልዎ ብረቱን ጃኬቱን ኣልዒሉ ገጹ ናብ ዝግብ ገልቢጡ። እተን ነዋሕቲ ኣብራኹ ንቕድሚት ክስጉማ ከለዋ፣ ኣእምሮኡ ግና ብሓሳብ ዓመታት ንድሕሪት ገጹ ይምርሽ ነይሩ። ምስ ሮዛ ዝተላለዩሉ ኩነታት፣ ዘሕለፍዎ ፍቕሪ፣ ፍረወይኒ ጓሉ፣ ሃብቶም ዓርኩ፣ በብተራ ከም ፊልም እናተራእዮ ሓያል መገዲ ተጓዒዙ። ንዝግብ ብርሑቕ ምስ ረኣያ፣ ሰብነቱ ብርሃት ጨንዩ ስለ ዝነበረ፣ ብሓሳቡ፣ እትው ኢለ ማይ ክሕጸብ ኣለኒ ኢሉ፣ ነታ ተሪፋቶ ዝነበረት ሓጻር መገዲ ወዲኡ፣ ዓይኒ ከይሓዘ ኣብ ዝግብ ምስ በጽሐ ኸኣ፣ ጫረ፣ ኣለኻ ዶ? እናበለ ናብታ ማዕጾኣ ግፍትን ኢላ ዝነበረት መረባዕ ህሩግ ኢሉ ኣትዩ። ጫረ ክጽበዮ ጸኒሑ፣ በተን ደቀቕቲ ኣስናኑ ክምስ ድሕሪ ምባል፣ ኢተ መርዓዊ፣ ሰበይትኻ መጺኣ ምስ ተባሃልካ እምበኣር ጠበሽ ኢልካ። ኢሉ ስዒምዎ። ካስትሮ፣ እምቧእ፣ ናይ ሰበይቲ ገዲፍካ ካልእ ቁም ነገር ግዳ ዘይዛረብ? ድፋዕ ከመይ ቀንዩ? ብጾት ከመይ ኣለዉ ኢልካ ቅድም ሕተት። እምቧእ። ኢልዎ ብሓውሲ ተግሳጽ። ኣስዕብ ኣቢሉ ኸኣ፣ ደሓን ዶ ከመጽየን? ክብል ተወኪስዎ። ጫረ ንሕትኡ ከይመለሰ፣ እምቧእ፣ ስማዕ እስኪ፣ እንታይ ዓይነት ፍጥረት እዩ ዘሎካ ኣንታ? እዚ ኩሉ ዕርክነትናን ዕላልናንሲ ምርዑ ምዃንካ ተገለጽካለይ እንታይ ይጎድለካ? በዓል ኣነ ኢና ዓያሹ ትም ኢልና ሃለፍ ንብል እምበር፣ በብዓቕማ እባ ኩላ ጎራሐ። እዚ ኸ የናይ ምስጢር ኮይኑ እዩ ክትሓብኣለይ ወደይ? ዋይ! ኢልዎ ገጹ ኣሲሩ። ቁሩብ ሕሰብ ባታ ጫረ። ካልእ ዝዕለል ቁም ነገር ተሳኢኑስ፣ ምርዕዌ ሰበይተይ ከኣ እከሊት ትበሃል እናበልኩ ቆሎ ጥጥቖ ክዕለካስ እንታይ ኮይኑ ዝስምዓካ? ኩነታተን ግዳ ግለጸለይ። ጫረ መረባዕ እናዓጸወ፣ ምምጻእሲ ደሓን እየን መጽየን። ኣብ እንዳ ምሕረት ቡን ይሰትያ ኣለዋ። መጀመርያ እኳ ሓውትኻ እያ መሲላትኒ ነይራ። ኣዴኻ በዓልቲ ቤቱ እያ ምስ በላኒ ግን ነታ መልእኽቲ ከም ብሓድሽ ኣሪመያ። ነዛ ምልዖ ትመስል ሰበይቲ ሓዲግካ ኢኻ ተሰሊፍካ። ወላሂ ማራ ዋሒድ ጨካን ኢኻ። ኣነ እንተዝኸውን ነዚኣ ገዲፈ ፈጺመ ምተሰለፍኩም ነይረ። እምቧእ። ክብል ኣስሒቕዎ። ጫረን ዝረኺብካ እንዳ ኦሮማይ ሙፍትኻ ወዲኻ ትቅኒ ኢኻ። ብዝኾነ ኣብ በይንናስ ደሓን። ኣብ ቅድሜን ጥራይ ጭርቃን ከይተብዝሕ። ከም ተጋደልቲ ቁም ነገር ዘይብልና ክንጫረቕ ንውዕል ጥራይ ከይመስለን። እባባባባባ፣ ትም ጥራይ በል። ዘይሎሚ ዘይረኸብኩኻስ ደርሆ ጻሕቲራ ትረኽቦ ሽጣራ ክትጥቀመለይ ትፍትን? ንኺድ ጥራይ ጽበያና ኣለዋ። ብፍላይ ሮዛ ርሑቕ ድዩ ትድፋዕ ክትብል እያ ጸኒሓ በጃኻ። ኢሉ መሪሕዎ ክስጉም ጀሚሩ። ውስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተጢዑ። ዘራጊ ቆሎ ግን ጽሩይ ማይ ነይስተ፣